እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብን ሓሳባትን ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ስነ ጥበበኛ ይግዛው ሚካኤል ተረኺቡ ኣሎ። ስነ ጥበበኛ ይግዛው ሚካኤል ሓደ ካብቶም ኣለዉ ዝበሃሉ ኤርትራውያን ስነ ጥበበኛታት እዩ። ኣብ ፍርያቱን ኣብ ስነ ጥበባዊ ክብርታት ናይ ስርሑን ድማ ዝተፈላለየ ሽልማት ዝረኸበ እዩ። ኣብ 95 ኣብ ኬንያ፣ ኣብ 96 97 ኣብ ኤርትራ ራይሞ ኣከታቲሉ ዝተዓወተ ኣብ ርእሲ ምዃኑ፣ ኣብ ኣሜሪካ ዝተፈላለየ ዓበይቲ ሽልማታት ናይ ስነ ጥበብ ረኺቡ እዩ። ክሳብቲ ዝዓበየ ናይ ምምሕዳር ክፍለ ግዝኣት ዋሽንግተን ሓደ ዓብዪ ሽልማት ረኺቡ ነይሩ። ብዘይካዚ ድማ ኣብ ዝሓለፈ ዓመት 15 መጋቢት 2023 እውን ናይ ወርቃዊ ቱፋሕ ዝበሃል ሽልማት ስነ ጥበብ ዝረኸበ እዩ። ብዘይካዚ ስነ ጥበበኛታት ብምውዳብ፣ ስነ ጥበብ ኣብ ዝተፈላለየ ማሕበራዊ ጉዳያት፣ ዝተፈላለየ ስነ ጥበባዊ ምሸታት፣ ብዓብዩ ድማ ኣብ ኣተሓሳስባ ምቅናይ ኣድሂቦም ገለ ስራሕ ከበርክቱ ኣብ ምውዳብ ኣዝዩ ዓቢ ኣበርክቶ ዝገብር ዘሎ ስነ ጥበበኛ እዩ። ናይ ሎሚ ትኹረትና ኣብ ሓሳባት ክኸውን እዩ። ዝያዳ ድማ ኣቐድም ኣቢልና ኣብ ዝሓለፈ እዋናት ኣብዚ ስቱድዮና ዘውካእናሉ ኣርእስታት እውን ክንተናኸፍ ኢና። ኣዝየ የመስግነካ ይግዛው። ብምቕጻል፣ እቲ ቀንዲ ናይ ሎሚ ኣርእስትና ምናልባት ግፍሕ ክብል ክኸውን ዝኽእል እዩ፣ ግን በቲ ዳሕረዋይ ሸነኹ ክንጅምር። እዚ ሽልማት ስነ ጥበብ ወርቃዊ ቱፋሕ ብኸመይ ኢኻ ረኺብካዮ? እቲ ኣብኡ ዘቕረብካዮ ስነ ጥበባዊ ዕዮ ከ እንታይ እዩ ዝመስል? ጫሬ፣ የቐንየለይ። ኣብዚ ስቱድዮ ዓዲምካ፣ ግዜ ሂብካ፣ ግዜ ሂብኩም ትሓተኒ ስለ ዘለኻ የመስግን። እቲ ስልማት ከምቲ ቅድም ዝበልካዮ፣ እቲ ሓደ ናይ ዋሽንግተን ስቴት ኣርት ኤንድ ሄሪቴጅ ኣዎርድ ዝበሃል ናይቲ ገቨርነርስ ኣዎርድ እዩ። ንሱ ከዓኒ ናይቲ ኣመሓዳሪ ዓመት ዓመት ዝህቦ እቲ ዝዓበየ ስልማት ናይ ሙሉእ ስቴት ሰብ ተመሪጹ በብስነ ጥበብ ዝወሃቦ እዩ። ንዕኡ ከዓኒ ናይ ውልቃዊ ስነ ጥበበኛ ተሰሊመ ማለት እዩ። ንሱ ከዓኒ ናይ ሙሉእ ግዜ ስራሕ ማለት እዩ። ናይ ሓደ ስነ ጥበብ ወይ ከዓ ፍርያት ውፅኢት ዘይኮነስ ናይ ሙሉእ ነዊሕ ግዜ ዘገልገልካዮ ኣብ ዋሽንግተን ስቴት፣ ኣብታ ስቴት ሲ ክንዲ ምንታይ ኣበርኪትካ፣ ብፍላይ ከዓ ነዚ ህዝባዊ ኣርት ዝበሃል ወይ ከዓ ፓብሊክ ኣርት ዝበሃል ስራሕ ዝሰርሖ ኣብ ዝተፈላለየ ቦታ ዝሰራሕክዎ ከምኡውን ኣበርክቶ ዝገበርክዎ ንዑ ዝተመልከተ እዩ ረኺበዮ ማለት እዩ። እታ ካልኣይቲ ጎልደን ኣዎርድ ትበሃል ከዓ፣ ኣፕል ኣዎርድ ትበሃል ከዓ ናይ ክስታይ ናይ ብትምህርቲ ኤክሰለንስ ከተማ ናይ ስነ ጥበብ ዳይሬክተር እየ፣ ፕሮግራም ዳይሬክተር እየ። ኣብቲ ኮቪድ ክመፅእ ከሎ ብዙሕ ፀገማት ተፈጢሩ ነይሩ። ኣብቲ ሕብረተሰብ ኩሉ ነገር ተዓፅዩ ነይሩ። ስለዚ ንሕና ከዓ ብጣዕሚ ፈጠራ ብዘለዎ መገዲ ነቲ ዝተፈጥረ ሽግር ብምፍታሕ ፕሮግራማት ፈጢረ ማለት እዩ። ኣብኡ ንቋልዑ ዝመሃሩሉ ወይ ከዓ ንመንእሰያት ዝሳተፉሉ ፕሮግራማት ዲዛይን ጌርና፣ እቲ ኮቪድ ካየቋረፀና ነቲ ስርሓት ወይ ከዓ እቲ ዘሎ ፀገም ክንቃለስ ክኢልና ማለት እዩ። ኣብቲ 3 ዓመት ብዙሕ ቃልሲ ጌርና፣ ተምሃሮ፣ ቤተሰባት እቲ ጥበብ ካይጎደሎም ኣብ ጥበብ ተዋሲኦም ኣብቲ ገዛ ተዓቢሶም ወይ ተዓፅዮም ዝነበሩሉ ሰዓት ክዋስኡ ጌርናዮም ማለት እዩ። ብኡ ከዓኒ እቲ እዚኣ ናይ PBS ወይ ከዓ ኔትወርክ እዩ። ብኡ ዓመት ዓመት ዝህብዎ ኣሎ። መብዛሕትኡ ንመማህራን ወይ ናይ ትምህርቲ ዳይሬክተራት እዩ ዝወሃብ፣ ግን ንዓይ በዛ ናይ ስራሕ ናይ ኮቪድ ዳይሬክተር ናይቲ ፕሮግራም ብምንባረይ ንሱ ተዋሂቡኒ ማለት እዩ። ጽቡቕ። ቅድሚኡ ከምዚ ኣቐድም ኣቢልካ ዝጠቐስካዮ ኣብ እቲ ናይ እኩብ ስራሕካ ተሸሊምካ ነይርካ በቲ ምምሕዳር ክፍለ ግዝኣት ናይ ዋሽንግተን። ንሱ ኸኣ ንበይንኻ ኢኻ ቀብኣይ ወይ ድማ ስነ ጥበበኛ ነይርካ፣ ካልኦት ዝተፈላለዩ ሞያተኛታት እዮም ነይሮም። እቲ እኩብ ድምር ናይ ህይወት ኣበርክቶ ዝበሃል ኣብ ነዊሕ ግዜኻ ዝሰራሕካዮ፣ እተን ቀንዲ ቀንዲ ብዓይነት ወይ ድማ ብፍሉይነት ዝተጠቕሳ ኣየኖት ነይረን? እወ፣ ሕጂ እውን ብክስታይ ኣይጠቕሱን እዮም። እቶም ፓናል ዝምረፁ ሰባት ነዚ ሰብ ክመምዩ ማለት ብዙሕ ሰብ እንድዩ ዝምረፅ። ሽዑ ንሳቶም ኣትዮም ኣብ ውልቀ ሰብ ህይወት ኣትዮም እንታይ ገይሩ፣ እንታይ ፈጢሩ፣ ፅልዋ ፈጢሩ ኣብቲ ሕብረተሰብ እቲ ስርሑ ዝብል መምዮም ንሓንቲ ስእሊ ኣይረቑሑልካን እዮም። ንኩሉ እቲ ዝሰራሕካዮ ብህይወትካ ከዓ ናትካ እቲ ምንቅስቃስ ካብታ ሃገር እንታይ ጌርካ፣ ኣብቲ ሕብረተሰብ እንታይ ጽልዋ ጌርካ ብዝብል ሓፈሻዊ ዝኾነ ሪኦም እቶም ፓናል እንዲዮም ኣለዉ። ፓናል ናይ ዋሽንግተን ኣርት ኮሚሽን ዝበሃሉ ናቱ ከዓ ነዚኣ ጉዳይ ከዓ ዝመርፁ ከዓ ዝሰርሑ ከዓ ፓናል ኣለዉ። ንሳቶም እዮም ዝመርፁኻ። ልዕሊ ሸሞንተ ሰባት ኣለዉ፣ ንሶም እዮም ዝመርፁኻ ማለት እዩ። ስለዚ ብጣዕሚ ተወዳዳሪ እዩ ማለት ካብ ሙሉእ ስቴት ስለ ዝኾነ፣ ካብ ሲያትል ካብታ ከተማ ከማን ኣይኮነን፣ ካብ ሙሉእ ስቴት እዩ። ሕጂ ንዑ ንክትምረፅ ብጣዕሚ ክስታይ ክኸውን ኣለዎ ማለት እዩ። ግን ኣነ እንታይ ይመስለኒ፣ ኣብቲ ዝገብሮ ናይ ህዝባዊ ስነ ጥበብ ዝበሃል ኣብቲ ከተማ ወይ ከዓ ኣብቲ ከባቢታት፣ ኣብ ፓርክታት፣ ኣብ ቢልዲንጋት ዝስራሕ ስራሕ ነቲ ናተይ ባህሊ ቁሩብ የእቱ እየ። እቲ ኣሰራርሓይሲ ናቱ ዝኾነ ቀመማት ኣለዎ። ሕጂ ብዙሕ ግዜ ፍልይ ይብል እዩ ማለት እዩ። ስለዚ ነቲ ፋብሪክ ወይ ከዓ እቲ ትሕዝቶ ናይቲ ሕብረተሰብ ቀስ እንዳበልካ ትቕይር ኣለኻ ማለት እዩ። ኣብቲ ባህሊ ተኣቱ ኣለኻ ወይ ከዓ ተፅዕኖ ተሕድር ኣለኻ ማለት እዩ። እቲ ስራሕ ምክንያቱም ሰብ ክሓልፍ ከሎ ኩሉ ሰዓት ዝርእዮ እዩ። ስለዚ ናይታ ከተማ ክስታይ እዩ ማለት እዩ፣ ኣካል እዩ ማለት እዩ። ኣካል ናቱ እዩ። እወ። ጽቡቕ። ኣብ ስነ ጥበብን ተፈጥሮን ዘለካ ምትእስሳር ምናልባት ብቓልካ እውን ደጋጊምካ ትብሎ ኢኻ። ስነ ጥበብን ተፈጥሮን እንታይ እዩ እቲ ዝምድንኡ፣ እንታይ እዩ ዘተኣሳስሮ? ብዓይኒ ሓደ ስነ ጥበበኛ ኸ ከመይ እዩ ዝቐርብ? እዋ፣ ክልቲኡ፣ እቲ ተፈጥሮ ባዕሉ ሲ ስነ ጥበብ እንድዩ። ሕጂ ንሕና ኩሉ ነገር ሓድሽ ነገር ዝፈጠርና የለን፣ ካብቲ ተፈጥሮ ዘሎ ዝወሰድናዮ እዩ። ግን ብምንታይ እዩ ንዓይ ዝተሓሓዝ? ብዙሕ ግዜ ኣብቲ ስራሕ ኣነ ምዕዋድ። እወ፣ ዑደት ምዕዋድ፣ ምግባር፣ እዋ። ብፍላይ እቲ ኣብዚ ሕጂ ዝተባላሸወ ነገራት ወይ ድማ ካብ ጥቕሚ ወፃኢ ዝኾነ ነገር እወ፣ ምግባር። ሕጂ ብዙሕ ማቴርያል ንጥቀሞ፣ ዕንጨይቲ ይኹን ወይ ከዓ ከምዚ ሴራሚክ ወይ ናይ ሓመድ ውፅኢት ዝኾነ ወይ ከዓ ሓፃውንቲ እንተኾነስ ዝኾነ ነገር ሪሳይክል ኮይኑ ወይ ከዓ ዓዊዱ ዝስራሕ እዩ ማለት እዩ። ንከምኡ እየ ክስታይ ዘብል ማለት እዩ። ምስቲ ኔቸር ከዓ ናይ ብሓቂ ኔቸር ምስ ተፈጥሮ ብጣዕሚ ቀረባ ዝኾነ ክስታይ እዩ ዘለኒ። እቲ ናተይ መበገሲ ናይቲ ስነ ጥበብ ዋላ እኳ ሕብረተሰብ እንተኾነ ወይ እቲ ባህሊ እንተኾነ ተፈጥሮ ብዙሕ ኣካል ኣለዎ ኣብቲ ስራሐይ ማለት እዩ። ካብ ቀደም ጀሚሩ እዩ ንተፈጥሮ ዘለኒ ኣበየናይ ተተኩር? ምስ ሕብረተሰብ ወይ ድማ ምስ ህይወት ወዲ ሰብ ከ ከመይ ተዛምዶ? ኣይ ብጣዕሚ ዘገድሰኒ ናይ ተፈጥሮን ናይ ወዲ ሰብን ዝምድና እዩ እቲ ዘገድስ። ሕጂ እንታይ ማለት እዩ? ኣብቲ ስራሕ ብዙሕ ግዜ ኣእዋማት ወይ ከዓኒ ኣዕዋፋት ወይ ከዓኒ ሰብ ኣብ ውሽጡ ትርኢ ኢኻ። ብፍላይ ሕጂ ክልተ እንዲና ክንከፍሎ ኣለና። ፔንቲንግ ዝበሃል ኣሎ፣ ኣነ ዝሰርሖ ውልቃዊ ዝኾነ ቅብኣ፣ ናይ ናተይ ውልቃዊ ዝኾነ መግለፂ፣ ከምኡ ከዓኒ እቲ ናይ ህዝቢ ኣርት ንብሎ፣ ፓብሊክ ኣርት ንብሎ ኣሎ ማለት እዩ። ሕጂ ኣብኡ ክሰርሕ ከለኻ ነቲ ሕብረተሰብ ኣፅኒዕካ እንታይ የድልዮ፣ ታሪኩን ኩነታቱን ኢኻ ትገልፅ። እዚ ቅብኣ ክሰርሕ ከለኻ ግን ናይ ውልቃዊ ስምዒትካ ትገልፀሉ እዩ መብዛሕትኡ ግዜ። ስለዚ ኣብቲ ውልቃዊ ብዙሕ ግዜ ትርኢ ኢኻ ኦማትን እዚአን ዝበልኩኻ እንስሳ ይኹን ሰብ። ኣግራብ። እወ። ሕጂ እንታይ እዩ እቲ ዘረዳእካ? እቲ ብሳይንስ እውን ዝተረጋገፀ እዩ። ናብኡ ብዙሕ ዲቴይል ክኣቱ ኣይደልን እየ። ካልእ መፅናዕቲ፣ ካልእ ኣርእስቲ እንድዩ። እቲ ተፈጥሮ ስጋብ ክንደይ ንወዲ ሰብ ጥዕና ኣበርክቶ ከም ዘለዎ ማለት እዩ። እዚ ኣግራባት ንሪኦ ሰላም እዩ ዝህበካ። ሕጂ ሓደ ግዜ ቀደም ከምኡ ብል ነይረ፣ ኣብዚ ቤተ ክርስቲያናት ወይ ሞስክታት፣ እዚ ናይ ስፒሪቹዋል ዝኾነ ቦታታት ክትከይድ ከለኻ፣ መንፈሳዊ ቦታ ስለ ዘይትንከፍ፣ እቲ ኣግራባትን እቲ ዘሎ ኣብኡ ዝህበካ ስምዒታት ብጣዕሚ ሰላማዊ ዝኾነ እዩ ማለት እዩ። ምክንያቱም እቲ ሓደ ብመንፈሳዊ ክትወስዶ ትኽእል፣ እቲ ካልእ ግን እቲ ተፈጥሮ ተዓቂቡ ስለ ዝፀንሐ እዩ። ኣብኡታት ኣይቁረፅን ይመስለኒ ገረብ ብዙሕ ግዜ ወይ ኣትክልቲ ኣይትንከፍን እዩ። ሕጂ ፅቡቅ እዩ ማለት እዩ። ሕጂ ፓርክታት ከዓ ዝምዕብሉ ኣብ ሓደ ከተማ መዘናግዒ ቦታታት። መዘናግዒ ፓርክ፣ ብትግርኛ ፓርክ ማለት እንብሎ ኢና። ያ፣ ፓርክታት፣ መዘናግዒ ቦታታት ዝምዕብሉ ብዝተፈላለየ ኣእዋምን ዕምባባን ዝተፈላለየ ተክልታት መሪፅና ንዕንብቦም። ምስኡ ከዓ እቲ ስነ ጥበብ ከዓ ቅርፃ ወዲ ቅርፃ ወሲኽና ፅቡቅ ስምዒታት ዝፈጥሩ ንገብሮ። ከምኡ ፅቡቅ ስምዒታት ስለ ዝፈጥሩን ንወዲ ሰብ ስለ ዘዘናግዑን እዩ። ሕጂ ናይ ክልቲኦም ናይ ወዲ ሰብን ናይ ተፈጥሮን ርክብሲ ብጣዕሚ ኣድላይ እዩ። ኣብ ስነ ጥበብ ቆልዑ ከዓ ዝያዳ ተተኩር ኢኻ፣ ዳይሬክተር ኢኻ፣ መምህር ኢኻ። ቆልዓን ስነ ጥበብን እንታይ እዩ ዝምድንኡ? ብዙሕ እዋን ኣብኡ ኣብቲ ዓውዲ ዝመራመሩ እንታይ እዮም ዝብሉዋ? ስነ ጥበበኛስ ቆልዓ እዩ። ምክንያቱ ቆልዓ ኩሉ ክሓትት፣ ኩሉ ክፈልጥ፣ ኩሉ ክደሊ፣ ብፍላይ ሓቅታት ናይ ህይወት ክደሊ ገርሃዊ ዝኾነ ልቢ ኣለዎ እዩ ዝበሃል። ብመንፅር ስነ ጥበብ ክትሪኦ ከለኻ ነቶም መሰረት ከዓ ክተትሕዞም ስለ ዘለካ ተራ ናይቲ ስነ ጥበብ ኣብ ቆልዑ፣ ቆልዑ ንስነ ጥበብ ከመይ ትገልፆ? ብከመይ ክጅምረልካ እሞ? ሰፊሕ ወይ ከዓ ጉዳይ እንድዩ። እንደገና ከዓ ደስ ዝብል ሓደ ፕሮግራም ሙሉእ ሒዝካ ክትዛረበሉ ትኽእል እዩ። ብከምዚ ክጅምሮ፣ ሙሉእ ዓለም ዘሎ እንድሕር ርኢኻዮ፣ ሙሉእ ህይወት፣ ሙሉእ ዓለም ኣብ ከተማ ኣስመራ ንበል እንድሕር ርኢኻ፣ ኩሉ ውፅኢት ናይ ስነ ጥበብ እዩ። እወ፣ ህንፃታት ሓደ ሰብ ኮፍ ኢሉ ሲ ሰሪሕዎን እዩ፣ ፅሒፍዎን እዩ፣ ሓንፂፅዎን እዩ። መኻይን ትርእየን፣ እተን ዲዛይናት ተሓንፂፀን እየን። ሓደ ሰብ ሲ ብድሕሪ ኣሎ ነተን መኻይን እንታይ ክመስላ ክእላ፣ ከመይ ክኾና። ሽግለታት እንተሪኢኻየን ኩሉ፣ ዋላ ቢኬር እንተሪኢኻዮ ሲ ሓደ ሰብ ኮፍ ኢሉ ሲ ሓንፂፁ እዩ። ነታ ቢኬር ቅድሚ ምስራሓ ኣብ ፋብሪካ ምኻዳ ሓደ ሰብ ኣእምሮ ሲ ፈጢሩ፣ ኣብ ዓለም ኣይነበረትን። እቲ ስነ ጥበበኛ ወይ ከዓ ነቲ ናይ ምፍጣር ክእለት ዘለዎ ሰብ ኮፍ ኢሉ ፈጢርዎ እዩ። ግን ንዕኡ ንክትፈጥር እቲ ኣእምሮኻ ፈጣሪ ክኸውን ትሬን ክትገብሮ ኣለካ። ወይ ከዓ ነቲ ዝተፈጥረ ነገር ኣፕሪሺየት ዝገብር፣ ከተድንቕ፣ ከስተማቅር፣ ከስተማቅር። ኣስተማቂሩ ከዓ ዝበለፀ ነገር ንክፈጥር ትሬን ክትገብር። ሕጂ ደቅና ኣብዚ ዘለዉ ቆልዑ ኣብ ዝኾነ ዓለም ትምህሮም እቲ ስነ ጥበብ ክፈጥሩ ተለማምዶም ኣርቲስት ንክኾኑ፣ ዝበለፁ ስነ ጥበበኛ ኮይኖም ቅብኣ ንክሰርሑ ወይ ከዓ ቅርፃ ንክሰርሑ ጥራይ ኣይኮነን። ኣብ ህይወቶም ካብቲ ዘሎ ከስታይ ወፃኢ ንክሓስቡ፣ ንክሓስቡ። ፈጠርቲ ንክኾኑ፣ ንሓደ ሽግር ክመፅእ ከሎ ብፈጠራዊ ፍታሕ ወይ ከዓ ክህቡ። ፍታሕ ንክገብሩሉ። ሕጂ እንድሕር ከምኡ ዘይገይርካ ኖርማል ንሰብሲ ካብ እንስሳ ዝፈልዮ ንሱ ይመስለኒ። ምክንያቱም ከምኡ ከዓ ስለ ዝኾነ እዚኣ ትሪኣ ዘለኻ ዓለም ፈጢርና ኣለና። እንዳፀበቐት፣ እንዳፀበቐት። ከምኡ ሕማቕ ኣሉታዊ ዝኾነ እውን ፈጠራ ኣሎ። ከምኡ ዝፈጠሩ ሰባት ኣለዉ ማለት እዩ። ዘጥፍእ ዘዕኑ። ማለት እዩ፣ ዘዕኑ። ከምኡ እውን ክትከውን ትኽእል ኢኻ። ግን ንሕና እቲ ዕላማ እንታይ እዩ? ንኣሽቱ እቲ ኣእምሮኦም ፈጣሪ ወይ ከዓ ነቲ መጨረሻ ፓወር ዘለዎ፣ እቲ ክእለት ዘለዎ ሲ ኢማጂን ናይ ምግባር። ናይ ምፍጣር። እዚኣ ዓለም ሲ ናይ ኣእምሮና፣ ናይ ሓሳብና ውፅኢት እያ። በቲ ኣተሓሳስባና ዝፈጠርናያ ማለት እዩ። እዚኣ ብምልእታ ትረእያ ዘለኻ። ስለዚ ከመይ ገይሩ ቅኑዕ ኣውንታዊ ብዝኾነ መገዲ ሓደ ሰብ ንዓለም ይሪኣን ከመይ ገይሩ የበርክት፣ ኢማጂን ይገብር። እቲ ኢማጂኔሽን እዩ ሕጂ ንሓድሽ ነገር ኣምፂኡ ኮፍ ዘብለልካ፣ ሽዑ እቲ ካልእ ዘድንቕ ከዓ የድንቕ ማለት እዩ። እቲ ምፍጣር ቀጻሊ ደው ኣይብልኒ፣ ግን ገለ ነገራት ክትእቱ ከዓ ትደሊ። ኣብኣ ክነተኩር። ኣብኡ ሕጂ ዝተፈላለየ ነገራት ኣሎ፣ ቅርጽታት ኣሎ፣ መሰለት ኣሎ፣ ንባዕሉ ሕብርታት ኣሎ፣ ቁመቱ ይፈላለ እዩ። ክትሪኦ ከለኻ ተራ ነገር መስለካ፣ ምስ ተኣከበ ግን ሓደ ሙዚቃ ኣለዎ። ቅብኣ ወይ ድማ እቲ ቅርጻ ወይ ድማ እቲ ሞዛይክ ንብሎ ጥበብ፣ እቲ ሞራል ኣርት እውን ኣብ ከምኡ እዩ ዘተኩር። እሞ እስከ እዛ ስራሕ እዚኣ ክንዛረበላ። ሕጂ እቲ ከም ዝበልካዮ ንሓደ ኣርቲስት፣ ንሓደ ውልቀ ሰብ፣ ኩሉ ኣርቲስት በብዘለዎ ኣህጉር ይኹን ሃገር ይኹን፣ በቲ ዝተወልደሉን ዝዓበየሉን ጽልዋታት ኣለዎ። እቲ ባህሊ፣ እቲ ምግቢ፣ እቲ ኣከዳድና ኦልሬዲ ዝጸንሐ እዩ። ዝጸንሐ። ንሱ ዝፈጠሮ ኣይኮነን። ሕጂ ኣብኡ ተመርኩሱ እዩ። ቋንቋ እንድዩ እቲ ስነ ጥበብ፣ እዚ ሕጂ ዝበልካዮ ስእሊ ክትስእል ከለኻ፣ ቅብኣ ክትገብር ወይ ክትፈጥር ከለኻ ካብ ዜሮ ተበጊስካ ኣይኮነን። ቢኮዝ ብዙሕ ንዓኻ ዝጸልወካ ነገራት ኣሎ። ግን እቲ ቁም ነገር እንታይ እዩ? እቲ ናትካ ፍጥረት ክወፅእ ከሎ እቲ ትፈጥሮ ነገር ከም ብሓድሽ ናትካ ሳብጀክት ወይ ከዓ ትሕዝቶ ሒዙ እዩ ዝወፅእ ዘሎ። ካብቲ ዝተወስደ ዝተኣከበ ብምፍላጥን ብዘይምፍላጥን ማለት እዩ። ኮንሽስ ን ኣንኮንሽስ ኮይንካ ተምፅኦ እዩ ማለት እዩ። ሕጂ ኣነ ኣብ በረኻ ኣይኮንኩን ወይ ከዓ ኣብ ሓደ ስፔስ ኣይኮንኩን ተፈጢረ። ሕጂ ኣብዚ ኣብ ኢትዮጵያ ተወሊደ ዓብየ፣ ኤርትራ ብዙሕ ግዜ ንእሽቶ ከለኹ መፅእ ነይረ። ስለዚ እሱ ኢንፍሉወንስ ወይ ከዓ ጽልዋ ኣለዎ ማለት እዩ። እቲ ባህሊ ኣብ ኢትዮጵያ ይኹን ኣብ ኬንያ ይኹን፣ ኣብ ኬንያ ካብ ብዙሕ ኣመን ነይረ ንእሽቶ ኮይነ ወፂአ። ስለዚ ኣብ ኬንያ ኣሎ፣ ኣብ ኢትዮጵያ ኣሎ፣ ኤርትራ ኣሎ፣ ከምኡውን ኣውሮፓን ኣሜሪካን ኣሎ ማለት እዩ። ሕጂ እቲ ውፅኢት ናተይ ስራሕሲ ናይዚ ኩሉ ኤክስፒሪየንስ ወይ ከዓ ተመክሮ ናይ ህይወተይ እዩ ማለት እዩ። ካብ ዜሮ ዝመፀ ኣይኮነን። ሕጂ እዚ ተኣኪቡ፣ ከም ዝበልኩኻ ብምፍላጥን ዘይምፍላጥን ወይ ከዓ ኮንሽስ ኣንኮንሽስ ንብሎ ማለት እዩ፣ ተደሚሩ ዝመፅእ እዩ። እቲ ከለራት ይኹን እቲ ሲምቦልስ ይኹን። ሕጂ ኣብቲ ስርሐይ ፊደላት ተጠቃሚ፣ ፊደላት ናህና እዩ ማለት እዩ፣ ኣብዚ ንጥቀመሉ እዩ ማለት እዩ። እምበር ሓደ ሰብ ካብ ጃፓን መፂኡ ናይ ኤርትራ ፊደል ክጥቀም ኣይክእልን። ናቱ እዩ ዝጥቀም፣ ናቱ ገይሩ ዲዛይን ይገብር ማለት እዩ። ግን እቲ ቀንዲ ነገር እንታይ እዩ? ንሱ ክሰርሕ ከለኻ ከምቲ ቅድም ዝበልኩኻ ቋንቋ እንድዩ፣ ዝኾነ ሰብ ኣብ ዓለም ከንብቦ ይኽእል፣ ከስተማቕሮ ይኽእል። እሱ እዩ እቲ ናይ ኣርት ወይ ከዓ ናይ ስነ ጥበብ ደስ ዝብለካ። ኣብ ዝኾነ ከም ቋንቋ ስለ ዝኾነ ዩኒቨርሳል ላንጉጅ ይብልዎ። ኣብ ዝኾነ ቦታ ሰብ ከስተማቕሮ ይኽእል እዩ፣ ብፅቡቕ እንድሕር ተሰሪሑ ማለት እዩ። እዋ፣ እቲ ቋንቋ ዓለም እዩ። በቃ ቋንቋ ዓለም እዩ። ከምዚ ሕጂ ሓደ ጃፓናዊ መፂኡ እንጀራ ክበልዕ ከሎ ዋው ስፓይስስ ገለ ይመርር ወይ ይጥዕም ወይ ፅቡቕ ኢሉ ኣስተማቒሩ ዝበልዖ፣ እዚ ከዓ ብቋንቋ ደረጃ፣ እቲ ብቴስት እንድዩ፣ እዚ ከዓ ብቋንቋ ደረጃ ንዓይኑ ክሪኦ ከሎ እቲ ከለራትን እቲ ሲምቦላትን እቲ ትሰርሖን የስተማቕሮ ማለት እዩ። ስለዚ ንዓይሲ ኣፍሪካ ብዙሕ ኣሎ ማለት እዩ። ኣብቲ ውሽጠይ ኣፍሪካ ኣሎ፣ ዋላ ኣብ ኣሜሪካ ይቀመጥ። ኣሜሪካውን ናይ ሓደ ናይ ዝተፈላለየ ባህሊ ክስታይ እያ። ድምር እያ። ድምር እያ። ድምር ስለ ዝኾነት ኣብኡ እንትረኽቦ እንዲኻ፣ እቲ ሰብ እውን እቀሎ ከስተማቕሮ ናይ ኣፍሪካ ድዩ ናይ ጃፓን ድዩ ናይ ኤዥያ ድዩ you know። ስለዚ ከምኡ እዩ ማለት እዩ። ፅቡቕ። ካልእ እውን ኣላትካ እታ ከምተን ዝያዳ ትቕፅለለን ተን ሞዛይክ ጥበብ ዝበሃላ ፍልይቲ ስራሕ ኣላትካ። ልዕሊ ኩሉ እንታይ እዩ ከምዚ ኣብ ክባዊ ሰደቓ ዝፈጠርካዮ፣ ብፍላይ ኣብ ፀሊም ፃዕዳ ልክዕ ከምዚ ከዋኽብቲ እዩ ዝመስል፣ ብፍላይ ኣብ ማዕዶ ክትሪኦ ከለኻ። እዛ ስራሕ እዚኣ እውን ናይ ገዛእ ርእሳ ትርጓሜ ክህልዋ ክእል እዩ፣ ግን ብልሳንካ ክንሰምዖ። ዝኾነ ዝሰርሖ ንሓደ ስራሕ በቲ ሰዓት ተሰሪሑ ስለምንታይ ተሰሪሑ እንድሕር ናይ ህዝባዊ ስራሕ ኮይኑ ክትዛረበሉ ቀልል እዩ። ምክንያቱም እቲ መፅናዕቲ ክትዛረበሉ ትኽእል ኢኻ። ሕጂ ክልተ ስራሕ ኣለዋ ኣብዚ ሕጂ እንድዒ እቲ ስእሊ ሂበካ ከውን፣ ሓደ ካብአን እተን ኣብ ሲሊንግ ወይ ከዓ ካብ ላዕሊ ናሕሲ፣ እወ፣ ካብ ናሕሲ ዝወርዳ፣ ዝወርዳ። እወ፣ ዝተፈላለየ ከለር ወይ ከዓ ሕብርታት ዘለወን ከምዚ ዕንጨይትታት ኣለዋ። እዚኣ ናይ ሲደር ወይ ከዓ እንታይ እዩ እዚ ዕንጨይቲ ኣሎ፣ ብዕንጨይቲ ዝተሰርሐ። ሕጂ እሱ ቅርፅታት ኣለዎ፣ ከለር ኣለዎ። 17 ዝተቀርፃ ኣለዋ ዝወረዳ፣ ዕብይ ዕብይ ዝበላ። እቲ ካልእ ግን ዝተፈላለየ ከለር እዩ፣ ልዕሊ 200 ኣሎ ማለት እዩ። እተን 17 ሕጂ ክዛረበለን ንኽእል። እተን 17 እሱ ንኣፍሪካን ኣሜሪካን ወይ ከዓኒ ኣፍሪካን ኣብኡ ዝነብር ጸሊም ኣብ ሲያትል ሲ፣ ኣብ ሲያትል ካብ ዝኣቱ ጸሊም ሲ 170 ዓመት ገይሩ ኣሎ። ኣብታ ከተማ ጸሊም ሰብ ካብ ዝኣቱ ወይ ከለር ሰብ ካብ ዝኣቱ። ሕጂ ካብኡ ጀሚሩ 170 ዓመት መስመር ዛንታ ዝውክል እዩ እቲ ስራሕ። ሕጂ እተን 17 ሓደ ን10 ዓመት ትውክል ማለት እዩ እታ ቅርፂ። ሕጂ እቲ ከለር ከዓኒ ምስቲ ግዜ ዝነበረ ከቢድነትን ቀሊልነትን እንዳተቀያየረ እዩ ዝኸይድ። ኣብቲ ሴንቸሪ ወይ ከዓ ኣብቲ 10 ዓመት ዝነበረ እንድሕር ብጣዕሚ ሕማቕ ኮይኑ ዝነበረ ስትራግል ዝነበረሉ ወይ ከዓ ቃልሲ ዝነበረሉ ግዜ ነይሩ፣ ናይ ሲቪል ሙቭመንት፣ እወ፣ ሲቪል ራይት ሙቭመንት፣ ከምኡ እውን ዝተፈላለየ ግዜ መቸም ኣብታ ከተማ ኣብታ ዓዲ ወይ ከዓ ብሓፈሽኡ ንጸሊም ዘጋጠሞ ሽግራትን ራህዋታትን ስለ ዝነበረ ንዕኡ ዝገልጽ ከለር እዩ ማለት እዩ። ሕጂ እቲ ስቶሪ ተገሊጹ ንሳ ክወሃበኒ ከሎ በታ ከተማ ስራሕ ተባሂለ ሲ፣ እቲ ስራሕ ኩሉ ቦታ ናይ ጸለምቲ ቦታ እዩ ነይሩ ማለት እዩ። ናይ ኣፍሪካን ኣሜሪካን ቀንዲ ቦታ እዩ ነይሩ። ሕጂ ተቐይሩ ዓብዩ ብዙሕ ካልኦት ሰባት ኣትዮሞ ከነጭራሹ ውሑዳት ኣፍሪካን ኣሜሪካን ሃትርኢ። ሕጂ እንታይ እዩ እቲ ስራሕ ንኡ ዝነበሩ ሰባት ኦነር ዝገብር ወይ ከዓ ዝስምዖም ስምዒት ዋንነት ዝስምዖም። ዋንነት ዝስምዐ ክስምዖምን ንዖም ከዓ ዘክብር ስራሕ ተባሂለ ተዋሂበ። ኣነ ከዓ ነቲ ዝነበረ 170 ዓመት በቲ ዘመናዊ ብዝኾነ መገዲ ገሊፀዮ ማለት እዩ። ብከለርን ብፎርምን ማለት እዩ። እንታይ መልሰ ግብሪ ረኺብካ ሕጂ ድሕሪ እቲ ወሃብቲ ስራሕ ደይኮነስ ካብ ተዓዘብቲ እውን ኣብ ጎደና ከዓ ስለ ዝኾነ ህዝባዊ ዓውደ ርኢ እዩ ኩሉ ግዜ። ኩሉ ግዜ ድሓልፍ መገዲ ድፅበ ይኹን ብመደብ ይኹን ኩሉ ክርኢ እሞ ዝረኸብካዮ መልሰ ግብሪ እንታይ ነይሩ? ብጣዕሚ ፅቡቅ፣ ብጣዕሚ ዝተደንቀት ስራሕ፣ ብዙሕ ሰብ ስእሊ ስእል መፅዩ ኣብኡ ዝሰኣል፣ ኣብ ማእከል ኣብታ ከተማ እንድያ ዘላ፣ ኣብታ ቀንዲ ትበሃል ቦታ፣ ስፔሻሊ ብፍላይ ከዓ ኣብ ኣፍሪካን ኣሜሪካን ዝቕመጡላ ዝነበረት ብብዝሒ ቦታ ስለ ዝነበረት ታሪካዊ ቦታ እያ። ብዙሕ ሰብ እንዳመፀ እዩ ዝርኢ፣ ብዙሕ ሰብ ይሓትት፣ ብዙሕ ሰብ እውን ክርዳእ ፍትን፣ ብዙሕ እውን ሰባት ዝፅሕፍዎ እዮም እቲ ስቶሪ። ስለዚ ንነዊሕ ዓመታት እቲ ስራሕ ልዕሊ 100 ዓመት ክፀንሕ ተገይሩ እዩ ተሰሪሑ። ወይ ከዓ እንዳተዓረየ ሜንቴን በብግዜኡ እንዳተገብረ፣ እንዳተፀገነ። ውሕድ መፀገንታ እዩ ክግበረሉ ዘሎ። ክፀንሕ ክእል ብዙሕ ከዓ ኣድናቆት ኣትሪፋ እያ። ሕጂ ከምኡታት ክትሰርሕ ከለካ ኣነ ክዛረቦ ዝደሊ እንታይ እዩ፣ ካብ ቅብኣ ፍልይ ዘብሎ ወይ ናይ ውልቅኻ ስራሕ ከምኡታት ክትሰርሕ ከለካ ብዙሕ ሰባት ዝሳተፉ ኣለዉ እታ ስራሕ። ንስኻ እታ ትፈጥራ ኢኻ ምሽ፣ እቲ ስራሕ ትሰርሖ ኢኻ፣ ግን ኢንጂነራት ሰርቲፋይ ክገብርዎ ኣለዎም እቲ ስራሕ። ኣረጋግፅዎ ኣለዎም። እወ፣ ምክንያቱም ላዕሊ እዩ ጠልጠል ኢሉ እዩ፣ ከመይ ገይሩ እዩ ጠልጠል ዝብል ንሱ ክስራሕ ኣለዎ። ኢንጂነራት ኣብኡ ብጣዕሚ ይኣትዉ እዮም። ስለዚ እቲ ስራሕ 100 ዓመት ክፀንሕ ክእል ድዩ? ንፋስ ከውድቆ ክእል ድዩ? ሰብ መፂኡ ክጎቶ ክእል ድዩ? ሴፍቲ ዝበሃል ኣሎ። ድሕነት፣ እወ። ሕጂ እቲ ሜንቴናንስ፣ እወ፣ ድሕነት፣ ፅገና። ፅገና፣ ውሕድ ዝኾነ ፅገና ክህልዎ። ሕጂ ሓደ ናይ ህዝባዊ ኣርት፣ ስነ ጥበብ ክትሰርሕ ከለካ ሲ ብዙሕ ግዜ እዚአን ከተማልእ ክትክእል ኣለካ። ብዙሕ ግዜ ኢንጂነራት ይኣትውዎ እዮም። መሃንድሳት፣ ካብ ካልእ፣ እወ። እወ፣ መሃንድሳት። እወ። ንሶም ዘይኣትውዎ ኣይስራሕን እዩ። ምክንያቱም ኣብ ሕብረተሰብ ትሰርሖ ስለ ዘለካ ቅርፃ ይኹን ዝኾነ ነገር ናይ ምፅንሑን እዚኣ ዝበልናያ ፅገና ብቕዓቱ። ከመይ ትወስድ፣ ከምኡ እውን ሴፍቲ ይበሃል። ብዙሕ ግዜ ሴፍቲ እንድዩ። ድሕነት። እቲ ሕብረተሰብ፣ እወ፣ ምንቅጥቃጥ መሬት ኣሎ፣ ወይ ከዓ ኣብኡ ብብዙሕ ነገር ኢኻ ትሓስቦ ነቲ እወ። ጉዳይ። እንደገና ከዓ ህላወ ናይቲ ዝሰራሕካዮ ስራሕ ኣብቲ ኮንትራትካ ዝፀሓፍ እዩ። ዝፀሓፍ። ን50 ዓመት ድዩ ዝፀንሕ፣ ን100 ዓመት ድዩ? እንደገና ከዓ ከመይ ገይሩ ክፅገን ይኽእል፣ በብክንደይ ዓመት ገለ ነገር መፀገኒ ክልከ ይኽእል፣ ኩሉ ክትፅሕፎ ኣለካ። ምክንያቱም ንስኻ ክትህሉ ትኽእል፣ ክትገይሽ ትኽእል፣ ኣብ እወ። ካልእ ዓዲ ክትመውት፣ ብዙሕ ነገር ስለ ኩሉ ዘሎ፣ ነገር። ንሳቶም ነታ ወረቐት ሪኦም ነታ ስራሕ እንዳፀገኑ ኣብ ሚእትታት ዓመታት የፅንሕዋ ማለት እዩ። ዓቢ ስራሕ እዩ። ብከም ክንደፍ ከሎ ሲ እቲ ምሕደራ ስግኣት ዝበሃል ኣሎ፣ እቲ ሪስክ ማኔጅመንት ዝበሃል ኣብኡ ትእትዎ ማለት እዩ። እታ ዓባይ እውን ኣብ ህንፃ ናይ እንታይ ዝበሃል ሰፈረት ኣላ፣ ናይ ሓንቲ ኮሚኒቲ ትመስል፣ ዳርጋ ካብ ጫፍ ናብ ጫፍ እያ። ኣብዚ እውን ብዙሕ ሕብርታት፣ ብዙሕ ተም ውከላታት ካልእን ኣለዋ። እዚኣ ከመይ? እሳ ኣብ ሲያትል ናይ ኢትዮጵያን ኮሚዩኒቲ ብለቃሕ መንግስቲ ወይ ሓገዝ መንግስቲ ዝሰርሕዎ ናይ ኣረገውቶት ወይ ከዓ ዝዓበዩ ሰባት ዝነብሩሉ ብሕሱር ዋጋ ኣፓርትመንት ሰሪሖም እዮም። ሕጂ እቲ ኣፓርትመንት መንግስቲ ይሕግዘካ ኣሎ፣ ከምዚ ናይ ሃውሲንግ ክስታይ ብኡ ሓገዝ ተሰሪሑ ብጣዕሚ ደስ ዝብል እዩ። ሓደ ኮሚኒቲ ከምኡ ተሓጋጊዙ፣ ዝተፈላለዩ ኮሚኒቲ ከምኡ ገብሩ እንድዮም ሰሪሖሞ ማለት እዩ። ግን ኣብቲ ስራሕ ናቶም መንነት ክገልፁ ደልዮም እቶም ኢትዮጵያ ማሕበር ማለት እዩ። ስለዚ እቲ ከተማ ምምሕዳር ነቲ ኣርት ተባሂሉ ወይ ከዓ ናይ ህዝባዊ ኣርት ዝበሃል ውስን ባጀት ኣሎ። ኖርማል እንታይ እዮም ዝገብሩ? ኣብቲ ነቲ ናይ ሙሉእ ህንፃ 1 ወይ 2%፣ 1% ይበሃል። 1 ወይ 2% ንኣርት እዩ ዝኸውን እቲ ገንዘብ። ነዚ ከምዚ ዓይነት ነገር። ሕጂ ኣብኡ ከምኡ ገይሮም ኣርት ክስራሕ ኣለዎ ተባሂሉ ኮሚቴ መሪፆም፣ እታ ኮሚቴ ፃውዒት ገይራ፣ ኣርቲስት ኣብ ሙሉእ ኣሜሪካ፣ ልዕሊ 20 ኣርቲስት ኣብ ሙሉእ ኣሜሪካ፣ ኢትዮጵያውያን፣ ኣሜሪካውያን፣ ከምኡውን ኤርትራውያን፣ ኣነ እውን ኤርትራዊ ተሳቲፍና ኣመልኪተ ማለት እዩ። እቶም ኮሚቴ ከዓ ሪኦም እቲ ስራሕ ንዓይ ክሰርሓሎም መሪፆም ማለት እዩ። መሳኩት ኣሎ፣ ገለ ኣሎ፣ ብሓደ ወገን የለን። በዚ ግን በዚ ፊት ንፊት ዘሎ እቲ ዓቢ ግን መሳኩት ኣሎ። ምስቲ መሳኩት ብሓደ ዝኸይድ ስነ ጥበብ ነቲ ባህሊ ዝገልፅ ኣቕሪበ በቲ ዝሃቡኒ ስራሕ ኮንትራት ከዓ ሰሪሐ እዮ ማለት እዩ። ጽቡቕ። ምስኡ ተኣሳሰር ካልእ ካብ ኣልዓልካዮ እዚ ህዝባዊ ስነ ጥበብ ሲ ቅድሚ ሕጂ እውን ኣብ ተዛሪብናሉ ነርና። ዝከረኒ 2012 11 ኣቢሉ ኣስመራ ሲ ንስነ ጥበብ ትኸውን ከተማ እያ፣ ዝተፈላለየ ነገራት ክግበር እከኣል እዩ። ብፍላይ ከዓ ኣብዚ ዝሓለፈ እዋናት መቸም እዚ ናይ ዝናር ጥበብ ገለ ድበሃል ሲ ክንሪኦ ጀሚርና። ኣብ ዝተፈላለየ ኣብ ከባቢ ሲቲ ፓርክ፣ ኣብ ፊያታ ሌሮ፣ ከምኡ ድማ ኣብዚ ከባቢ ፑሽኪን ኣብ ካልእ እውን ክጥቀምሉ ጀሚሮም ኣለዉ። እሞ እስከ ስነ ጥበብ ቦታ የብሉን፣ ኣብ ዕፁብ ኣዳራሽ ጥራሕ ክቐርብ የብሉን እዮም ዝብሉ። ኣብ ስራሓትካ እውን ግጥምታት ትእቱ ኢኻ፣ ብዙሕ እዋን ገለ ሓሳባት ትፅምብር ኢኻ። እሞ ከመይ ክኸውን ኣሎ ኢኻ ትብል? እስከ ናትካ ሓሳባት እውን ክንውስኽ። እወ፣ ኣብዚኣ ኣነ መንበሪ ኣሜሪካ እንድዩ። ኣብኡ እየ ዝቕመጥ፣ ኣብኡ እየ ዝዋሳእ፣ ኣብኡ እየ ዝሰርሕ። ሕጂ ብዛዕባ እታ ዓዲ ክትሓተኒ ኩሉ ዝበለፀ መረዳእታ ህበካ እየ። ኣብ ኤርትራ መፅእ እንዴ ስምዒታዊ ዝኾነ ዘረባ እየ ክዛረብ ማለት እዩ። ሕጂ እቲ እንታይ ኣለካ መረዳእታ እንተኢልካንስ ክከብድ እዩ ማለት እዩ። ይገልፅ እየ ዘለኹ። ሕጂ ነቲ ዝዛረቦ ሲ ክስታይ ይኸውን። ክሪኦ ከለኹ ክመፅእ ከለኹ ሓደ ሓደ ግዜ ይሓዝን እየ። ምክንያቱም ብዙሕ ክስራሕ ዝኽእል ነገራት ኣሎ ኢለ ግምት። ሕጂ ድሓር ከዓኒ እንታይ እዩ እቲ ዘሎ ፀገም ከስርሖ ዘይክእል፣ እንታይ እዩ ዝሕዞ ዘሎ ከዓኒ ኣብዚ ዓዲ ክትቅመጥ ኣለካ ክትፈልጦ ብትኽክል እንታይ እዩ እቲ ሽግር፣ ንምንታይ እዩ ባጀት ዘየሎ፣ ስለምንታይ እዮም እቶም ኣርቲስት ብዓብዩ ዘይዋስኡ፣ ንምንታይ እዩ ከምኡ ሙቭመንት ወይ ከዓ ኣሰራርሓ ክስታይ ዘየሎ ኢልካ ክትዛረብ ሙሉእ መረዳእታ ኣብቲ ዓዲ ነርካ ክትፈልጦ ኣለካ። ኣም ሹር ዝኾነ ሰብ ክትሓትት ከለካ መረዳእታ ክህበካ ክእል እዩ። እዚ ስለ ዝኾነ ፕራዮሪቲ ድዩ ወይን ከምዚ ድዩ ኢሉ ክህበካ ክእል። ሕጂ ኣብኡ ከምኡ ክገልፀ ግን እንታይ እየ ክብል ዝደሊ ኣነ ናይ ህዝባዊ ጥበብ ኣድላይ ድዩ ኣይኮነን ንሓደ ሃገር ሙሉእ ንሙሉእ እቲ ኣድላይነት እየ ክዛረብ ዝደሊ። ብጣዕሚ ኣድላይ እዩ ንሓንቲ ሃገር። ወዘር ኢኮኖሚ ሕማቕ ድዩ ፅቡቕ ድዩ፣ ኣብ ሰላም ኣለና ኣብ ውግእ ኣለና ብዘየገድስ ስነ ጥበባውያን ኣብታ ሃገር ክዋስኡ ኣድላይ እዩ። በቃ። እሱ እየ ዝብል ኣነ። እቲ ኣድላይነት እየ ክገልፅ። ስለምንታይ ኣይግበርን ኣለዎ ወይ ከዓ ኤቭሪ ታይም ክመፅእ ከለኹ ክሪኦ ከለኹ ዘይምህላው እሱ ኤክስፕላኔሽን ክህልዎ ክእል እዩ። ሕጂ ግን እቲ ኣድላይነቱ ብምንታይ እዩ ዝብል እንድዩ። ሕጂ ስነ ጥበበኛታት ባዕሎም ክገብሩ ኣይክእሉን እዮም። ዓቕሚ የለን ኣብ ሙሉእ ዓለም፣ ኣብዚ ጥራይ ዘይኮነስ ኣብ ኣሜሪካ ከማን ሓገዝ ናይ መንግስቲ የድሊ ብጣዕሚ። ሓገዝ ናይ ድርጅታት ትካላት የድሊ እዩ። ሓገዝ ናይ ቢዝነስ ሰባት የድሊ እዩ። ምክንያቱም ኣብዚ ዓዲ ብዙሕ ሰባት ቢዝነስ ሰርሑ እዮም። ሬስቶራንትታት ኣሎ፣ ገለ ኣሎ፣ ኩሉ ዓይነት ቢዝነስ እንዳ ካፌ ኣሎ፣ ገለ ኣሎ። ንሳቶም ናይዛ ዓዲ ብኣርት ብስነ ጥበብ ኣክቲቭ ምዃን ዝተፈላለየ ቦታ ናይ ኣስመራ ምፅባቕ ናይ ስነ ጥበብ ኣክቲቪቲ ምህላው ናይ ሙዚቃ ድዩ ናይ ስነ ጥበብ ድዩ ፅባቐ ምህላው ነታ ዓዲ ኣትራክት እዩ ዝገብር። ንዕኦም ቢዝነስ እዩ ሞር ዘምፅእ። እዚኣ ክርድእዋ ኣለዎም። ሕጂ ካብቲ ዘእትውዎ ከዋፍሩ ክኽእሉ ኣለዎም፣ ክሕግዙ ክኽእሉ ኣለዎም። እቶም ኣርቲስት ከዓኒ ተወዲቦም ከዓኒ ክሓቱ ክኽእሉ ኣለዎም። ባህላ እያ ኣነ። ኣብዚ እንተዝህሉ ከምኡ ምገበርኩ ብል። ሽግራት ክህልዎ ክእል እንድዩ ኣይፈልጦን እየ። ዋ ከምዚ ዘይትገበር ከምዚ ክበሃል ክከኣል እንድዩ ኣይፈልጥን እየ። ምስ መጻእኹም ምስ ረኣኽዎ ግን ኣነ እንታይ እየ ዝብል እቲ ኣድላይነት እየ ዝገልጽ። እቲ ኣድላይነቱ እንታይ እዩ? ናይ ብሓቂ የድሊ እዩ። ንድሕሪት ኢና ዘለና። ምክንያቱ መፅአ ክሪኦ ከለኹ ሓደ ሓደ ግዜ እቲ ፖቴንሻል ትሪኦ ምሽ በቃ እዛ ዓዲ ሲ ከምዚ ክትከውን ትኽእል ትብል ግን በቃ ሽዑ ቪዚትካ ወዲእኻ ትኸይድ ማለት እዩ። ስለዚ ግን እንታይ እየ ዝብል በቃ እቲ ናይ ዘሎ ኢንስቲትዩሽን እዚ ግን ማለተይ ከዓ ኣይስራሕን ማለተይ ኣይኮነን። ሪኤ ኣለኹ ገለገለ ዝስራሕ ተወሳኺ የድልዮ እዩ። እቶም ዝፅዕሩ ዘለዉ ክተባብዑ ኣለዎም። እቶም ንእሽቶ ዝሰርሑ ዘለዉ ከብሉ ኣለዎም። ክሪቲክ ክኣቱ ኣለዎ ከምቲ ቅድም ዝበል ወይ ከዓ እንታይ ነቀፌታ ናይ ኣርት ንሱ እዩ ከዓ ዘማዕብሎ። ካብ ደገን ካብ ውሽጥን ተሓባቢርካ እንዳነቀፍካ ነቲ ጉዳይ እንዳመሓየሽካ ዝበለፀ ስራሕ። ስለዚ ነቶም በዚ ዘሎ ኩነታት ዝሰርሑ ዘለዉ ከመስግኖም እፈቱ ወይ ከድንቆም እፈቱ። ግን እንደገና ከዓኒ መንግስታዊ ትካላት ይኹን ወይ ናይ ውልቂ ትካላት ከዓኒ ከተሓባበሩ እላበዎም ማለት እዩ። ጽቡቕ። ኣብ መወዳእታ ማለት እዩ ሓንቲ እውን ደበገስኩም ኣላ ነዚ ዕላማታት እዚ ትወቅዕ ስነ ጥበብ ንኤርትራ ትብል። ኣብዚ እንታይ ኣበርክቶ ክህልወኩም እዩ? እንታይ እቲ ሕልምታትኩም ከ? እዛ ስነ ጥበብ ንኤርትራ ትበሃል ንነዊሕ ግዜ ሰባት ክጅምርዋ ዝፀዓሩላ እንድያ ነይራ። ሕጂ ከዓኒ ብተበግሶ ውሑዳት ከዓኒ ስነ ጥበበኛታትን ስነ ጥበበኛታት ዘይኮኑ ሰባትን ተበጊሳ ኣብ ተግባር ውዒላ ኣላ። ወይ ከዓ ነቲ ወረቀት ሰርተፊኬት ዘድልዮም ኣብ ኣሜሪካ ሕጋዊ ዝኾነ ወረቀት ዝሓዘት እያ። እቲ ዕላማ ሕፅር ብዝበለ ባዕልቶም ዘበገስዋ ወይ ከዓ ብጣዕሚ ዝሰርሑ ዘለዉ፣ ኣነ ከም ሓደ ተሓባባሪ ወይ ሓጋዚ እንዲ ኣብኣ ዘለኹ ይሕግዝ እየ ገለ ብዙሕ እዚ ገይረ ክብል ኣይክእልን እየ። ግን ኣለዉ ለይትን መዓልትን ዝሰርሑ ናይ ቦርድ ናይታ ትካል ኦርጋናይዜሽን፣ ነን ፕሮፊት ኦርጋናይዜሽን ወይ ከዓ ዘይመንግስታዊ እወ፣ ትካል ረብሓ እያ። ኣልቦ፣ እወ። እወ፣ ሕጂ ምስ ኤምባሲታት፣ ምስ ዓዲ ዘለዉ ማሕበራት ተሓባቢራ ትሰርሕ ትካል እያ። ሕጂ ኦርጋናይዜሽን እያ። ሕጂ እቲ ዕላማ እንታይ እዩ? ኣብ ኣሜሪካ ስለ ዘለናስ ዝተፈላለየ ሪሶርስ ስለ ዘለናስ፣ እዚኣ መበገሲ እያ ንሳ። እዚ ብዚ ክትመፅእ ከለካ ትርኢ ሽግር ተሸጊሮም ኣርቲስት ትርኢ ገለ ከመይ ጌርና ከነመሓይሽ፣ ከመይ ጌርና ክንሕግዝ ትብል ሕቶ ትፈትሕ እያ። ስለዚ ዓመት ዓመት እንዳተኣከብና ናይ ገንዘብ ምውፃእ ብምርኢት ብምግባር፣ ድራር ብምግባር፣ ዝተፈላለየ ነገር ብምግባር፣ ብተሓጋጋዝነት እቲ ኤምባሲ ኣብ ኣሜሪካ ዘለዎም ብጣዕሚ ይሕግዝ እዩ። ሶ ብተሓጋጋዝነት ናይቲ ህዝቢ ገንዘብ ኣዋፂእና ዝተፈላለየ ነገር ዓመት ዓመት ክንገብር እንድዩ እቲ ድሌት። ሕጂ እታ ናይ መጀመርያ ፕሮጀክት ዝነበረት ስቱድዮ ንምስራሕ፣ ፕሮፌሽናል ዝኾነ ስቴት ኦፍ ዘ ኣርት ማለት እቲ ዝፀበቐ ስቱድዮ ኣሎ ዝበሃል ዘመናዊ ንምግባር ገንዘብ ኣዋፂእና፣ ኣይ ቲንክ ሽቶኣ ዝሃረመት ይመስለኒ፣ ክዛረብ ኣይደልን እየ። እቶም ዝምልከቶም ኣካል ክዛረቡ ገድፈሎም። ግን ኣብ ኤርትራ ብሓፂር ግዜ ንሱ ንክስራሕ መደብ ኣሎ ማለት እዩ። እቲ ገንዘብ ሬዝ ተገይሩ እዩ። ሕጂ ካልኣይ ከዓ መደብ ከዓኒ ሕጂ እዛ ዓመት እዚኣ ኣብ ሲያትል ክንገብር ኢና ነታ መደብ። ሕጂ ከዓኒ ምናልባት ናይ ቅብኣ፣ ኣብ ቅብኣን ኣብ ፋሽንን ዝዋስኡ ክኾኑ ክእሉ እቶም ዝሕገዙ። ከመይ ጌርካ ንሕግዞም? መን እዮም እቶም ዝሕገዙ? ተወዲቦም ድዮም ኣብዚ ከም ኣርቲስት ወይ ውልቀ ሰባት ድዮም? እሱ እቲ ቦርድ ተዘራሪቡ ወሲኑ ክሕልፎ እዩ። ከምኡ እንዳገበርናስ ንእሽቶ ማለት እዩ ነቲ መንግስትን ነቲ ብዚ ዘሎ ትካልን ንሕግዝ ኣለና ማለት እዩ። ነቶም ኣርት ኣብዚ ዓዲ ዘሎ ኣርት ክቅፅል ማለት እዩ። ስለዚ ኣብ ተወሳኺ ኣብዚ ዝግበር ሓገዝ ማለት እዩ እምበር፣ ያ። ጥበብ ባዕሉ እዩ ዝመፅእ። እሞ መወዳእታ ኣዝየ የመስግነካ። ካልእ እዋን እውን ተራኺብና ክንዘራረብ ተስፋ ገብር። የቐኒለይ። ቴንክ ዩ። የቐኒለይ። ዝኸበርኩም ተኸታተልትና፣ ምስ ስነ ጥበበኛ ይግዛው ሚካኤል ዘካየድና ዕላል በዚ ንዛዝም። ከምሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።